ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ሎም ሓሙስ 2 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ንኡስ ዞባ ዓዲ ቀይሕ ንብሉጻት ተምሃሮ ሽልማት ቆሓይቶ ተዓዲሉ። ጸሓፊ ህግደፍ ዞባ ዓንሰባ ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ሰሚናር ኣካይዱ። ጨንፈር ሃማደአ ኣብ ጀርመን ንጥፈታቱ ብምግምጋም ኣብ መድረኻዊ ተልእኾ ዘትዩ። ኣብ ዜናታት ወጻኢ፣ እስራኤል ኣብ ልዕሊ ሲቪላዊ ዕላማታት ወሽመጥ ቓዛ ትፍጽሞ ዘላ ደብዳብ ካብ ገበናት ኲናት ከም ዘይፍለ ተገሊጹ። ኣብ ሶርያ ኣብ ልዕሊ ዝርከብ መዓስከር ኣሜሪካ ክካየድ ዝጸንሐ መጥቃዕትታት ትማሊ 1 ሕዳር እውን ቀጺሉ። ሽበራዊ ጉጅለ ቦኮ ሓራም ኣብ ናይጄርያ ብዝፈጸሞ ማንታ መጥቃዕትታት ብውሕዱ 37 ሰባት ተቐቲሎም። ዝርዝር ዜና። ኣብ ንኡስ ዞባ ዓዲ ቀይሕ ኣብ ዓመተ ትምህርቲ 2022-2023 ካብ መባእታ ክሳብ ካልኣይ ደረጃ ብሉጽ ውጽኢት ንዘመዝገቡ ተምሃሮ ብ 26 ጥቅምቲ ሽልማት ቆሓይቶ ተዓዲሉ። ተሸለምቲ ካብ 25 ኣብያተ ትምህርቲ ዝተዋጽኡ ኮይኖም ዝለዓለ ነጥቢ ዘመዝገቡ ምዃኖም ሓላፊ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ገሊጾም። ቀንዲ ዕላማ ሽልማት ቆሓይቶ ኣብ ተምሃሮ ቅዱስ ቅንእን ናይ ምውዳር መንፈስን ብምፍጣር ብሉጻት ተረከብቲ ሃገር ንምፍራይ ከም ዝኾነ ብምብራህ፣ ንሽልማት ካብ ዝበቕዑ ተምሃሮ እቶም 24 ኣብ ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ካብ 3 ክሳብ ሙሉእ 4 ነጥቢ ዘምጽኡ ምዃኖም ሓቢሩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ነዚ ንመጀመርያ ግዜ ዝተኻየደ ምትብባዕ ብሉጻት ተምሃሮ ንምዕዋት ሲቪል ሰራሕተኛታት መንግስትን ሰብ ጸጋን ከተማ ዓዲ ቀይሕ ንዝገበሮ ኣበርክቶ ብምውጋስ፣ እቲ ሽልማት ቀጻልነት ንክህልዎ ምምሕዳር ንኡስ ዞባ ኣብ ጎኖም ከም ዘሎ ኣረጋጊጾም። ናብ ካልእ ዜና ምስ ንሰግር፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ዞባ ዓንሰባ ኣቶ ሃይለ ተወልደብርሃን ብ30 ጥቅምቲ ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ዝገበሮ ሰሚናር፣ ተራሒሎም ንዘሎ ዕድላት ብግቡእ ተጠቒሞም ኣብ ትምህርቶም ተወዳደርቲ ክኾኑ ተላብዩ። ተምሃሮ ብግብርን ክልሰ ሓሳብን ዝቐሰምዎ ዘለዉ ነጻ ኣገልግሎት ትምህርቲ ብቐንዱ ብሩህ መጻኢ መንእሰያትን ሃገርን ንምውሓስ ከም ዝኾነ ዝጠቐሰ ኣቶ ሃይለ፣ ነዚ ተገንዚቦም ምሉእ ኣድህቦኦም ኣብ ትምህርቶም ክገብሩን ንዝመጽእ ወለዶ ኣርኣያ ሰናይ ስነ ምግባር ክብርታትን ሕብረተሰብ ክኾኑ ኣዘኻኺሩ። ኣብቲ ሰሚናር ንህሉው ኩነታት ሃገርን ገስጋስ ልምዓታዊ መደባትን ብዝምልከት እውን ዘትዩ። ሓላፊ ሃማመተኤ ጨንፈር ዞባ ዓንሰባ መንእሰይ ኣዛዚ በረኸታ ብወገኑ፣ ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ንሓድሕዶም ተመክሮታት ብምልውዋጥ ደረጃ ብቕዓቶም ክብ ንምባል ኣበርቲዖም ክሰርሑ ጸዊዑ። ቤት ትምህርቲ ሕርሻን ቴክኒክን ሓጋዝ ኣብዚ እዋን እዚ 120 ደቂ ኣንስትዮ ዝርከብዎም 255 ተምሃሮ ተቐቢላ ናይ ቀዳማይን ካልኣይን ዓመት ትምህርቲ ትህብ ኣላ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ኣካየድቲ 21 ንኡስ ጨናፍር ኣብ ዝተረኸባሉ ብ 28ን 29ን ጥቅምቲ ኣብ ከተማ ማንሃይም ኣኼባ ኣካይዱ። ኣብቲ ንጥፈታት ሽዱሽተ ኣዋርሕ ብምግምጋም ኣብ መድረኻዊ ተልእኾ ዝተዘተየሉ ኣኼባ ደንበር ጨንፈር ወይዘሮ ልኡል ተወልደ ኣብ ዘቕረበቶ ጸብጻብ፣ ተሳትፎ መንእሰያት ደቂ ኣንስትዮ ንምሕያል ብዕቱብ ይስራሕ ከም ዘሎን ውጽኢቱ ኣተባባዒ ምዃኑን ኣብሪሃ። ኣካየድቲ ብወገነን ኣብ ምዕዋት ህዝባዊ ዲፕሎማስን ሜድያን ተሳትፎን ኣድማዒ ከም ዝነበረ ብምግምጋም፣ ኣብዚ መዳይ ኣበርክቶአን ከም ዘሐይላ ቃል ኣትየን። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድኦ ዘተ፣ ናይ ዝቕጽል ካልኣይ መንፈቕ መደባት ስራሕ ሓንጺጸን። ጠቕላሊ ቆንስል ኣቶ ክብረኣብ ተኸስተን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ብወገኖም፣ ንንጥፈታት ማሕበር ዝሕግዝ ሓሳባት ኣካፊሎም። ምስሳን ቁጽሪ ወለንታውያን ለገስቲ ደም ኣብ ምድሓን ህይወት ውጹዓት ወገናት ዘለዎ ኣበርክቶ ቀሊል ስለ ዘይኮነ፣ ከም ባህሊ ክሰርጽ ከም ዝግባእ ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህጻናት ዶክተር ሳምሶም ኣባይ ጸዊዑ። ሃገራዊ ማሕበር ወለንታውያን ለገስቲ ደም ዞባ ደቡብ ካብ 26 ክሳብ 31 ጥቅምቲ ኣብ ንኡስ ዞባታት ሰንዓፈ፣ እምኒ ሓይልን ጨናፍር ንምቋም፣ ኣብ ንኡስ ዞባ ዓዲ ቀይሕ ድማ ንቕሓት ንምብራኽ ኣብ ዝተወደበ ኣጋጣሚታት ዶክተር ሳምሶም ንጥቕምን ኣገዳስነትን ደምን ወለንታዊ ልግስን ኣመልኪቱ ሰፊሕ መብርሂ ሂቡ። ወለንታውያን ለገስቲ ደም ዘይጣቓዓሎም ጀጋኑ እዮም ዝበለ ዶክተር ሳምሶም፣ ደም ምስ ቴክኖሎጂካዊ ምዕባለ ዓለምና እቲ እንኮ ክምስራሕ ዘይክእል ምዃኑ ብምጥቃስ፣ ብዝትካእ ደም ዘይትካእ ህይወት ንምድሓን ወለንታዊ ልግሲ ደም ኣዝዩ ኣገዳሲ ከም ዝኾነ ገሊጾም። ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣቶ ኣብርሃም ዮሃንስ ድማ፣ ኣብ ውሽጢ 10 ዓመታት 8591 ከረጺት ደም ከም ተለገሰ ብምሕባር፣ ወለንታዊ ልግሲ ኣብ ተማሃሮን ሰራሕተኛታት መንግስትን ጥራይ ተሓጺሩ ብምጽንሑ፣ ኣብ እዋን ክራማት ዝረአ ሕጽረት ደም ንምፍዋስ ናብ ህዝቢ ንምውራዱ ድሮ ክስራሓሉ ጀሚሩ ከም ዘሎ ኣብሪሁ። ን34 17 ግዜ ደም ዝለገሱ ኣቶ ተወልደ ፍሳይን ወይዘሮ ኣድያም ተስፋይን ኣብ ዝሃቦ ቃል ምስክርነት፣ ደም ምልጋሱ ብዙሕ ረብሓታት ከም ዘለዎ ብምጥቃስ፣ ኩሉ ዜጋ ክስዕቦ ተላብዮም። ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣብ ንኡስ ዞባታት መንደፈራ፣ ደቀምሓረ፣ ዓዲ ቀይሕ፣ ዓዲ ዃላን ድባርዋን ክነጥፍ ከም ዝጸንሐ ይፍለጥ። ኣብ ንኡስ ዞባ ድባርዋ ተራ ኮማዊ ፖሊስ ኣብ ምክልኻል ገበናትን በደላትን ምድንፋዕ ዝዓለመ ርክባት ካብ 23 ክሳብ 29 ጥቅምቲ ኣብ 17 ምምሕዳራት ከባቢ ተኻይዱ። ኣዛዚ መደበር ፖሊስ ኣቶ ብእምነት ክብሮም ዕላማን ተልእኾን ኮማዊ ፖሊስ ድሕሪ ምብራህ፣ ኣብ 28 ምምሕዳራት ከባብን 82 ዓድታትን ኣባላት ኮማዊ ፖሊስ ስለ ዘለዉ፣ ነበርቲ ሸለልትነት ወጊድ ኢሎም ምትሕብባሮም ክዕዝዙ ጸዊዖም። ወኪል ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ኣብቲ ንኡስ ዞባ ኣቶ ባህበሎም ኣብርሃ ድማ፣ ክብርታት ሕብረተሰብና ገበናትን በደላትን ኣብ ምግታእ ዓቢ ተራ ስለ ዘለዎ፣ ብግቡእ ክኽበርን ናብ ሓደስቲ ወለዶታት ክሰጋገርን ምእንቲ፣ ስድራ ቤታት ብዕቱብ ክሰርሓሉ ተላብዩ። ተሳተፍቲ ብጊዲኦም ኣብ ደቂ ጽንዓ ነቑጣ ፖሊስ ክትክፈት ምትሕብባር ህዝቢ ምስ ኮማዊ ፖሊስ ክዓዝዝ፣ ከምኡ እውን ንትሕቲ ዕድመ ኣልኮል ዝሸጣ ትካላት ስጉምቲ ክውሰደለን ዝብልን ካልእን ለበዋታት ኣቕሪቦም። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜናታት እዩ ክኸውን። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። እስራኤል ኣብ ልዕሊ ሲቪላዊ ዕላማታት ወሽመጥ ቃዛ ትፍጽሞ ዘላ ደብዳብ ካብ ገበናት ኲናት ፈሊኻ ዝረአ ከም ዘይኮነ ውድብ ሕቡራት ሃገራት ገሊጾም። ኣብ መዓስከራት ተመዛበልትን ትካላት ጥዕናን ዝተኻየደ ህይወት ኣማኢት በርጌስ ዝቐዘፈ ደብዳብ ብስቕታ ክሕለፍ ከም ዘይግባእ እዩ እቲ ውድብ ሓቢሩ። እስራኤል ካብ መጀመርያ ሰሙን ናይ ዝሓለፈ ወርሒ ብተካይዶ ዘላ ደብዳብ ልዕሊ 3500 ቆልዑ ከም ተቐትሉ ዝሓበረ ማዕከን ህጻናት ሕቡራት ሃገራት፣ ወሽመጥ ቃዛ ንቆልዑ መካነ መቓብር ኮይኑ ከም ዘሎ ምጥቃሱ ይዝከር። ይኹን እምበር፣ ውድብ ሕቡራት ሃገራት ንእስራኤል ካብ ምኹናን ሓሊፉ ካልእ ዝወስዶ ስጉምቲ ዘይምህላዉ ዘውቅሶ እዮም ሓያሎ ወገናት ዘረዱ። እዚ ከምዚ ኢሉ እንከሎ፣ ብርክት ዝበላ ሃገራት ደቡብ ኣሜሪካ ነቲ እስራኤል ተካይዶ ዘላ ደብዳብ ብምቅዋም፣ ዲፕሎማስያዊ ዝምድነን ናይ ምብታኽ ስጉምቲ ክወስዳ ጀሚረን ኣለዋ። ቦሊቭያ ብ31 ጥቅምቲ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ እንከላ፣ ኮሎምቢያን ቺሌን ድማ ኣምባሳደራተን ስሒበን ኣለዋ። እቲ ደብዳብ ክቋረጽ ክትጽውዕ ዝጸንሐት ዮርዳኖስ እውን ኣምባሳደራ ካብ እስራኤል ከም ዝጸውዐት ይግለጽ ኣሎ። እዚ ንኣስታት ወርሒ ቀጺሉ ዘሎን ህይወት ኣስታት 9000 ፍልስጤማውያን ዝቐዘፈን ደብዳብ ካብ መላእ ዓለም ተቓውሞታት ይገጥሞ ከም ዘሎ ጸብጻባት የረድኡ። ኣብ ሶርያ ኣብ ልዕሊ ዝርከብ ወተሃደራዊ መዓስከር ኣሜሪካ ክካየድ ዝጸንሐ መጥቃዕትታት ትማሊ 1 ሕዳር እውን ከም ዝቐጸለ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ደቡባዊ ምብራቕ ሶርያ ዝተፈጸመ ናይ ሮኬት መጥቃዕቲ ኣብ ልዕሊ እቲ መዓስከር ንዋታዊ ዕንወት ከም ዝወረደ እዩ ዝግለጽ ዘሎ። ኣብ ዝሓለፈ ቀረባ መዓልታት ኣብቲ መዓስከር ብዝተኻየደ ተመሳሳሊ ፍጻመ እውን ንዋታዊ ዕንወት ከም ዝሰዓበ ይዝከር። እዚ ተደጋጋሚ መጥቃዕትታት መቐጸልታ ናይቲ ኣንጻር ኣሜሪካ ኣብ ሶርያ ክካየድ ዝጸንሐ ተቓውሞታት ምዃኑ ናይ ቀረባ ተዓዘብቲ ይጠቕሱ። ህዝብን መንግስትን ሶርያ ሰራዊት ኣሜሪካ ካብ ሃገሮም ክወጽእ ከቕርቦ ዝጸንሑ ጻውዒታት ሰማዒ ከም ዘይረኸበ ይፍለጥ። ኣሜሪካ ኣብቲ ብነዳዲ ሃብታም ዝኾነ ሰሜናዊ ክፋል ሶርያ ልዕሊ 2500 ወተሃደራት ኣዋፊራ ከም ዘላ ዝጠቐሱ ጸብጻባት፣ ዕላማ እቲ ወፍሪ ጸጋታት ንምዝማት ምዃኑ የረድኡ። ኣብ ዒራቕ እውን ተመሳሳሊ ወፍሪ ተካይድ ዘላ ኣሜሪካ፣ ነቲ ወፍሪ ዝቃወም ተሪር ተቓውሞታት ይመጻ ከም ዘሎ ይጥቀስ። ሽበራዊ ጉጅለ ቦኮ ሓራም ኣብ ዝሓለፈ ሳልስቲ ኣብ ናይጄርያ ብዝፈጸሞ ማንታ መጥቃዕትታት ብውሕዱ 37 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምብራቕ እታ ሃገር ኣብ ዝርከባ ክልተ ዓድታት ዝተኻየደ መጥቃዕትታት ዓሰርተታት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ናይጄርያ ሓቢሮም። ቦኮ ሓራም ካብ 2009 ኣብቲ ከባቢ ብዘካየዶ ዘሎ ሽበራዊ መጥቃዕትታት ልዕሊ 35,000 ሰባት ክቕተሉ ከለዉ ልዕሊ 2 ሚልዮን ከም ዝተመዛበሉ ጸብጻባት ይጠቕሱ። ብሰንኪ እቲ ሽበራዊ ተርእዮታት ሰሜናዊ ሸነኽ ናይጄርያ ኣብ ከቢድ ጸጥታዊ ቅልውላው ተሸሚሙ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ። ኣብዚ ዓመት እዚ ዋጋ ዩራኒየም ብደረጃ ዓለም ብኣስታት 50 ሚእታዊት ከም ዝወሰኸ ጸብጻባት ሓቢሮም። እቲ ወሰኽ ኣብ ውሽጢ 15 ዓመታት ኣብ ዋጋ እቲ ማዕድን ካብ ዝተረኣየ እቲ ዝዓበየ ምዃኑ እዮም እቶም ጸብጻባት ዝጠቕሱ። ብደረጃ ዓለም ተኸሲቱ ዘሎ ጂኦፖለቲካዊ ምትፍናን ቀንዲ ጠንቂ ናይቲ ኣብ ዋጋ ዩራኒየም ዝተኸስተ ናህሪ ዋጋ ምዃኑ ይግለጽ። ጠለባት ናይዚ ኣጽዋር ንምስራሕ ዘገልግል ማዕድን ኣብ 2023 ብናህሪ ከም ዝወሰኸ እዮም ክኢላታት ዝሕብሩ። ብመሰረት ግምታት ናይቶም ክኢላታት፣ ጠለባት ዩራኒየም ክሳብ 2040 ኣብ ዘሎ ግዜ ብዕጽፊ ክውስኽ ከም ዝኽእል ተፈሊጡ። ፕረዚደንት ብራዚል ሉላ ዳ ሲልቫ ውዱብ ገበናት ንምግታእ ኣብ ቀንዲ ከተማታት ተወሰኽቲ ወተሃደራት ክዋፈሩ ኣዚዙ። ብመሰረት ትእዛዝ ፕረዚደንት ዳ ሲልቫ፣ ልዕሊ 3600 ወተሃደራት ናብ መዓርፎ ነፈርቲ፣ ወደባትን ምስ ካልኦት ሃገራት ኣብ ዘዳውብ ከባቢታትን ከም ዝዋፈሩ ተፈሊጡ። እቲ ዝዋፈር ሓይሊ ኣብ ምልቃም ገበነኛታት ተርኡ ክጻወት ፕረዚደንት ሉላ ዳ ሲልቫ ጸዊዑ ኣሎ። መንግስቲ ብራዚል ውዱብ ገበናት ብቐንዱ ድማ ኣብ ምስጋር ዕጸ ፋርስ ዝተዋፈሩ ገበነኛታት ንምህዳን ሰራዊት ከዋፍር ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ እቲ ተርእዮ መመሊሱ ክገድድ ከም ዝጸንሐ የረድኡ። ምስ ምትሕልላፍ ዕጸ ፋርስ ዝተኣሳሰረ ገበናት ብፍላይ ኣብ ሻውላት ከተማ ሪዮ ዲ ጀኔሮ ዓመታዊ ከም ዝውስኽ እዩ ዝጥቀስ። ኣብ ርሑቕ ምብራቕ ሩስያ ዝርከብ ንጡፍ እሳተ ጎመራዊ እምባ ሶፕካ ካብ 31 ጥቅምቲ ክነቱ ከም ዝጀመረ ተገሊጹ። ብሰንኪ እቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ብዝፈጠሮ ጽዑቕ ዒግታ ትክን ደሮናን ጥዕናውን ማሕበረ ቁጠባውን ጸገማት ከም ዝሰዓበ ግና ተገሊጹ። እቲ ነትጒ ንዘይተወሰነ መዓልታት ክቕጽል ከም ዝኽእል ዝኣመቱ ክኢላታት ስነ ምድሪ ሩስያ፣ ነበርቲ ንግዜኡ ካብቲ ከባቢ ክርሕቁ ኣተሓሳሲቦም ኣለዉ። እምባ ሶፕካ ኣብ ርሑቕ ምብራቕ ሩስያ ካብ ዘለዉ እሳተ ጎመራዊ እምባታት እቲ ዝጠንተወን ዝነጠፈን ምዃኑ ጸብጻባት ይሕብሩ። ናይ መወዳእታ ዜና። ሩስያን ሶርያን ዲፕሎማስያዊ፣ ቁጠባዊ፣ ወተሃደራውን ጸጥታውን ዝምድነን ከደንፍዓ ተሰማሚዐን። እቲ ስምምዕ ሚኒስተራት ጉዳያት ወጻኢ ክልቲኤን ሃገራት ብ31 ጥቅምቲ ኣብ ዘካየዶ ናይ ቴሌፎን ዝርርብ እዩ ተበጺሑ። ሚኒስተራት ሰርጌይ ላቭሮቭን ፈይሰል ሚቕዳድን ኣብ ዝርርቦም፣ ሃገራቶም ብፍላይ ኣብ ምውሓስ ጸጥታ ከካይዶ ዝጸንሓ ምትሕብባር ከም ዘሐይሎ ኣፍሊጦም። ክልቲኦም ላዕለዎት ሰብ መዚ ብዘይካዚ፣ እስራኤል ኣብ ወሽመጥ ቓዛ ተካይዶ ዘላ ደብዳብ ንዞባ ማእከላይ ምብራቕ ከይተረፈ ኣብ ሓደጋ ዘእቱ ምዃኑ ብምጥቃስ ከተቋርጾ ጸዊዖም። እዚ ከምዚ ኢሉ እንከሎ፣ እስራኤል ኣብ ልዕሊ ዒላማታት ሶርያ ተካይዶ ንዘላ መጥቃዕታት ዋጋ ክትከፍለሉ ምዃና ሚኒስተር ላቭሮቭ ኣብቲ ኣጋጣሚ ኣጠንቂቑ። እስራኤል ንሲቪላዊ ዒላማታት ሶርያ ዘነጻጸረ ተደጋጋሚ ደብዳብ ከተካይድ ምጽንሓ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይሕብሩ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ንኡስ ዞባ ዓዲ ቀይሕ ንብሉጻት ተምሃሮ ሽልማት ቆሓይቶ ተዓዲሉ። ጸሓፊ ህግደፍ ዞባ ዓንሰባ ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ሰሚናር ኣካይዱ። ጨንፈር ሃማደኤ ኣብ ጀርመን ንጥፈታቱ ብምግምጋም ኣብ መድረኻዊ ተልእኾ ዘትዩ። ኣብ ዜናታት ወጻኢ፣ እስራኤል ኣብ ልዕሊ ሲቪላዊ ዕላማታት ወሽመጥ ቓዛ ትፍጽሞ ዘላ ደብዳብ ካብ ገበናት ኲናት ከም ዘይፍለ ተገሊጹ። ኣብ ሶርያ ኣብ ልዕሊ ዝርከብ መዓስከር ኣሜሪካ ክካየድ ዝጸንሐ መጥቃዕትታት ትማሊ 1 ሕዳር እውን ቀጺሉ። ሽበራዊ ጉጅለ ቦኮ ሓራም ኣብ ናይጄርያ ዝፈጸሞ ማንታ መጥቃዕትታት ብውሕዱ 37 ሰባት ተቐቲሎም። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ዘዳለዎ ዕለታዊ ዜና ስፖርት ስዒቡ ከቕርብ እዩ። ብወገነይ ግን ሰላም።